بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ እንሻ ኣላህ ኣብ ዝሃለኹሞ ሰላምን ራህዋን ጥዕናን ክህልወኩም እንዳተመነኹ፣ ኣብ ነሲሓ ናይቲኦም ክቡር ሸኽና ሸኽ መሓመድ ሳልሕ ኣልዑሰይሚን ረሒመሁላህ ተሓቲቶም ካብ ሓደ ተምሃራይ ናቶም፣ ምኸሩኒ፣ ኣብዚ ህይወተይ እዚ ዝኸዶ መንገዲ ከመይ ክኸውን ኣለዎ ኢሉ ምስ ሓተቶም፣ እቲ ሓታቲ እውን ሞይቱ፣ ኣላህ ይርሓሙ። ኣብቲ ወስያ ዝሃብዎ፣ ምኽሪ ዝሃብዎ፣ እንሻ ኣላህ ዝጀመርናዮ ሎም መዓልቲ እውን ፓርት 4 ክንቅጽል ኢና። ኣስኣል ኣላህ ስብሓን ወተዓላ እቲ ንሰምዖ ኣብ ልብና ሓዲሩ ኣብ ተግባር ንገብሮ ኣላህ ስብሓን ወተዓላ ይግበረና። ዝሓለፈ እዋን ጠጠው ዝበልናሉ ኣብ ኣኽላቅ እዩ ነይሩ። ስብሓንላህ፣ እዚ ዲን እዚ ጥራሕ ዒባዳ ጌርካ ወይ ከዓ ንረቢ ስብሓን ወተዓላ ሓጒስካ፣ እሱ እቲ ቃያ እቲ ናይ ዝዓበየ እንድዩ። ረቢ ስብሓን ወተዓላ ወማ ኸለቅቱ ልጅና ወልኢንሳ ኢላ ሊያዕቡዱን። ግን ኣት ዘ ሴም ታይም ከዓኒ እቲ ጠባይ ናትና ምስ ሰባት፣ ሰባት ስለ ዝኾንና፣ ምስ ሕብረተሰብና፣ ምስ ፋሚሊና፣ ምስ ሰበይትኻ፣ ምስ ሰብኣይካ፣ ምስ ደቅኻ፣ ምስ ደቂ መስጊድካ፣ ምስ ኮሚኒቲካ፣ ምስ ደይ እስላም ዝኾኑ፣ ምስ ደቂ ዓድኻ ከመይ ክኸውን ኣለዎ እቲ ጠባይና? ስለዚ እንሻ ኣላህ ብዛዕባ ጠባይ ከዓ ዝመኸርዎ ካብኡ እንሻ ኣላህ ክንርኢ ኢና። وأما أخلاق قال: وكذلك في مخالقة الناس أنك متخلق بأخلاقه التي قال الله له عنها: وإنك لعلى خلق عظيم. እምበኣር ጠባይና ናይ ነቢ ዓለይሂ ሰላቱ ወሰላም ሮል ሞደል ናትና፣ ናቶም፣ ናትና ምሳሌ ዝኾኑ ነቢ ዓለይሂ ሰላቱ ወሰላም ንዕኦም ክንክተል ኣለና። ነቢ ዓለይሂ ሰላቱ ወሰላም ከመይ እዮም ነይሮም? ኣላህ ስብሓን ወተዓላ ሞጊስዎም እዩ። እንታይ ኢልዎም? وإنك لعلى خلق عظيم። እቲ ዝበለጸ ጠባይ ዝነበረ ነቢ ዓለይሂ ሰላቱ ወሰላም ኢኻ ኢልዎም ኣላህ ስብሓን ወተዓላ። وحاصل خلقه العظيم ما فسرته به أم المؤمنين عائشة رضي الله عنها. ናይ ነቢ ዓለይሂ ሰላቱ ወሰላም ብሕጽር ዝበለ ስትና ዓይሻ ረዲየላሁ ዓንሃ ኣዴና ተሓቲተን፣ ከመይ ነይርዎም ነቢ ዓለይሂ ሰላቱ ወሰላም ጠባዮም ኢሎም ምስ ሓተትወን፣ ኣብ ሓጺር ዝኾነ ሕጽር ዝበለ ዘረባ ግን ዓብዪ ዝኾነ ትርጉም ዘለዎ እንታይ ኢለን? كان خلقه القرآن. كان النبي صلى الله عليه وسلم كان القرآن. ያኒ እቲ ጠባይ ናይ ነቢ ዓለይሂ ሰላቱ ወሰላም ቁርኣን እዩ ነይሩ ኢለን ስትና ዓይሻ። እንታይ ማለት እዩ? يعني أنه عليه الصلاة والسلام يعمل به. ኣላህ ስብሓን ወተዓላ ኣብ ቁርኣን ዝበሎም ይገብርዎ ነይሮም፣ ኣብ ተግባር ይገብርዎ ነይሮም። ግበር ዝተባሃሉ ይገብሩ፣ ተኸልከል ዝተባሃሉ ይኽልከሉ። ويقف عند حدوده، كذلك እቲ ሕዱድ፣ እቲ መሓሪም፣ ኣይትተንክፍ፣ ኣይትግበር፣ ኣይትቕረብ ዝተባሃሉ ነቢ ዓለይሂ ሰላቱ ወሰላም ይገብርዎ ነይሮም። ويتأدب بآدابه، በቲ ስነ ስርዓት ኣላህ ስብሓን ወተዓላ ዝነገረና ኣብ ቁርኣን ከዓ ብኡ ከዓ ተኣዲቦም ይኸዱ ነይሮም። قال الشيخ ابن سعدي رحمه الله، ሸኽ ሳዕዲ ማለት ናይ ሸኽ እብን ዑሰይሚን ረሒመሁላህ ናቶም ሸኽና፣ ሕጽር ዝበለ ናይ ነቢ ዓለይሂ ሰላቱ ወሰላም ገለ ጠባያቶም ክገልጹ እንከለዉ እንታይ ይብሉ? فكان صلى الله عليه وسلم سهلا لينا. ያኒ ነቢ ዓለይሂ ሰላቱ ወሰላም was easy going እዮም ነይሮም። ያኒ ከቢድ ኣይነበሩን። ነቢ ዓለይሂ ሰላቱ ወሰላም ከቢድ ኣይነበሩን። قريبا من الناس፣ ነቲኦም ኣዕሩኽቶም ሰቦም ከዓ ቀረባ እዮም ነይሮም። ሱብሓነላህ፣ ገለ ገለ ሰባት ንርኢ፣ ገለ ገለ እዚኦም ሸኽ እዮም፣ ብቆጸራ እዮም ዝረኣዩ፣ በዚኦም፣ እዚ ኣይኮነን ነቢ ዓለይሂ ሰላቱ ወሰላም ነይሮም። ጠባዮም ቀረባም ነይሮም ነቢ ዓለይሂ ሰላቱ ወሰላም ንሰባት። مجيبا لدعوة من دعاه፣ ይቕበሉ ነይሮም። ያኒ ሰሓባ ሪድዋኑላሂ ተዓላ ዓለይሂም ምሳና ክትምስሑ፣ ምሳና ጓልና ተመርዕያ ንዑ ክብሉ እንከለዉ፣ ያኒ ኣይክበሩን እዮም ነይሮም። ወላ ነቲ ድኻ፣ ነቲ ድኻ፣ ኣነስ ከመይ ገይረ እየ ብዚ ክኸይድ፣ ኣነስ ከመይ ኢለ እየ ንዓይ ዝምልከት፣ ላ፣ ላ፣ ላ። ነቢ ዓለይሂ ሰላቱ ወሰላም ዝጸውዕዎም حتى في الروايات ነቢ عليه الصلاة والسلام ገለ ሓዲስ ክንቀርእ ከለኻ እንታይ እዩ እቲ ሰሓቢ ሲ ምስ ጸውዖም ሲ ኣብ ገዝኡ ወላ ሓንቲ ምግቢ ይነበሮን። يعني سبحان الله፣ يعني ዝደረቐ ቅጫ ናይ ስገም وكذلك እቲ ከምዚ ኣቸቶ ነገር خل سبحان الله ብኡ ገይሩ ተቐቢልዎም። ግን ነቢ عليه الصلاة والسلام እንታይ ኣይነጸግዎን ይኸዱ ነይሮም። እቲ ዝጸውዖም ሰብ እንታይ ይገብሩ ነይሮም? ኣይነጽግዎን እዮም ነይሮም። قاضيا لحاجة من استقضاه፣ ሓገዝ ዝደለየ ሰብ ከዓኒ ኣነ ኣለኹኻ ብዝከኣሎም ብገንዘብ እንተ ደኣ ደይሉ ብሓገዝ ብዋስጣ እንተ ደኣ ኮይኑ ብዝኾነ ሓገዝ ዝኽእልዎ ነቢ عليه الصلاة والسلام እንታይ ነይሮም? ይሕግዙ ነይሮም ሰብ። እዚ ኩሉ ሕጂ ኣባና ከመይ ጌርና ነምጽኦ ኣብ ህይወትና ኢና ንመሃር ዘለና ማለት እዩ። ሓደ ሰብ እንተ ደኣ ጸዊዕካ ሓራይ ኢልካ ክትጽውዖ ቀሊል ክትኸውን፣ ምስ ሰባት ዘለካ ኮሚኒኬሽን ኢዚ ጎይንግ ክትኸውን፣ كذلك ነገራት እንተ ደኣ ሰብ ሓቲቱካ ስጋብ ትኽእሎ ስጋብ ዝኾንካ ክትገብር፣ جابرا لقلوب من سأله፣ ሕቶ እንተ ደኣ ኣለዎ ናይ ገንዘብ ናይ ነገራት እንተ ደኣ ሓቲትዎም ነቢ عليه الصلاة والسلام ቀልቢኦም ኣይሰብሮምን እዮም ነይሮም። ብዝከኣሎም ነገር ይሕጉስዎም ይህቡ እዮም ነይሮም ነቢ عليه الصلاة والسلام። لا يحرمه ولا يرده خائبا። سبحان الله። ገለ ገለ ሰብ እንታይ ሓሚምና ከይድናዮም ሲ ሞይቶም ይጸንሑና ከም ዝበሃል፣ لا لا፣ ነቢ صلى الله عليه وسلم ከምኡ ይነበሩን። يعني እንድሕር ሓደ ሰብ ሕቶ ድልየት ናይ ሽግር ኣጋጢምዎ እንድሕር ሓቲትዎም ነቢ عليه الصلاة والسلام እንታይ ይሕጉስዎ እዮም ነይሮም፣ ይገብርሉ ነይሮም። ዝከኣሎም ነገር خائب ኣይሰድዎን እዮም ነይሮም። وإذا أراد أصحابه منه أمرا وافقهم عليه። ዊርድ ኣይነበሩን ነቢ عليه الصلاة والسلام። እንተ ደኣ ሓደ ነገር ሰሓባ እቲ مخالفة ዘይብሉ ኮይኑ ኩሉ ግዜ يعني ኣግሪ ይገብሩ ነይሮም። ንበይኖም ዝኾነ ስጊንጥር ዝኾነ ኣረኣእያ ወይ ናቶም ጥራሕ ንዓይ ጥራሕ ስምዓኒ ወይ ናተይ ጥራሕ ተኸተለኒ ከምኡ ይነበሩን ነቢ عليه الصلاة والسلام። وافقهم عليه وتابعهم فيه إذا لم يكن فيه محظور። يعني ስጋብ ሓራም ዘይኮነ፣ ስጋብ ኣላህ سبحانه وتعالى ዝጸልኦ ስጋብ ዘይኮነ ነቢ عليه الصلاة والسلام እንታይ ነይሮም? يعني ኢዚ ጎይንግ እዮም ነይሮም ሰሓባ رضوان الله تعالى عليهم። እስከ ኣብ ነብስና ንርኣዮ እዚ ኩሉ ንጠቕሶ ዘለና ኣነ ከመይ እየ ንበል። وإن عزم على أمر لم يستبد به دونهم بل يشاورهم። ሓደ ነገር እንተ ደኣ ሓሲቦም ወይ ከዓ ሪኦም የማኽርዎም ነይሮም። يعني ገባሪ ሓዳጋይሲ ከየማኸሩ ኣይገብሩን እዮም ነይሮም። መዓኑ ንጉስ እዮም ነይሮም፣ መዓኑ ሓለቃ ስታፍ እዮም ነይሮም፣ መዓኑ ሃገር መራሒ እዮም ነይሮም፣ መዓኑ ኩሉ ግን at the same time ኣላህ سبحانه وتعالى በል ዋሕይ የውርደሎም ነይሮም። مع كل ذلك ሹራ ይገብሩሎም ነይሮም፣ የማኽርዎም። እንታይ ይመስለኩም? እንታይ ትርእይዎ እዚ ጉዳይ እዚ ከመይ እዩ? ኢንፑት ይህቡ ነይሮም፣ ንሓኒ የማኽሩ ነይሮም። እቲ ዘብ ዘለዎ ሰብ እንታይ ይገብር ነይሩ? ነናቱ ራእይ ይህብ ነይሩ ማለት እዩ። سبحان الله። وكان يقبل من محاسنهم، يقبل من محاسنهم ويعفو عن مسيئهم። እቲ ጽቡቕ ስራሕ ናቶም ይቕበሉሎም ነይሮም። يعني ጽቡቕ ነገር ዝርእይዎ ما شاء الله፣ ሕማቕ ነገር ከ ይሰትርዎ ነይሮም፣ ይሰትርዎ ነይሮም። ሕማቕ ዝነበረ ሰብ يعني እንታይ ገብርዎ ነይሮም? ويعفو at the same time እንታይ ገብርዎ ነይሮም? ዓፉ ይብልዎ ነይሮም፣ ይሳምሕዎም ነይሮም። እዚ ኩሉ እዚ سبحان الله ዓብዪ እዩ። እዚ መፅሓፍቲ ይፅሓፍ። ሓደ ሰብ يعني سبحان الله 10 ዓመት ዝገበሮ ስጋብ ሕጂ ይዝክራ። እዚ እኮ ኣብ ዓዲ ከለና ከምዚ ገይሩኒ እዩ። يا جماعة سبحان الله፣ يعني مسامحين ንኹን፣ ኣብ ስንና ኣይንግበር፣ ከም ገመል ኣይንኹን። ነቢ عليه الصلاة والسلام እንታይ ነይሮም? ዝኾነ ነገር እንተ ደኣ ኮይኑ مسامحة፣ እወ እንተ ደኣ ፍርዲ ቤት ዘምፅሕ፣ እቲ ሰብ ሽሪር እንተ ደኣ ኮይኑ፣ ኩሉ ግዜ ንኮሚኒቲ ዝጎድእ እንተኮይኑ፣ ንኣሕዋቱ ዝጎድእ እንተኮይኑ፣ إن شاء الله ሕዞ بالتي هي أحسن ጌርካ ተፀባፂብካ ስነ ስርዓት ኣትሕዞ። ግን in general ኩሉ ግዜ እንታይ ግበር? مسامح ኩን። ولم يكن يعاشر جليسا له إلا أتم عشرة وأحسنها. ጽቡቕ ምቅርራብ፣ ጽቡቕ ገጽ። ولذلك ነቢ ስ ሰለም እንታይ እዮም ኢሎም? تبسم في وجه أخيك صدقة። እቲ ፍሽኽ ምባል፣ እቲ ስሑብ ምዃን፣ እቲ ኢዚ ጎይን ምዃን፣ እቲ ምስ ደቂ መስጊድካ፣ ምስ ኣሕዋትካ፣ ምስ ደቂ ሓወቦኻ፣ ምስ ፋሚሊኻ። ሱብሓነላህ። ንሰምዕ፣ ያኒ፣ ፋሚሊ ናይ ቅድም፣ ኣብ ቅድሚ ጀነሬሽን ናትና ወይ ኣብዚ ግዜ ይህሉ ይኸውን፣ ኣቦኦም ሲ ኮፍ ኢሉ ምስ ደቁ ኣይበልዕን ነይሩ ይብሉ፣ ያኒ፣ ንሰምዕ ዘረባ። ከምዚ ይኮነን ዲንና ያ ጀማዓ። ሓታ እቲ ንሓሰን ይኹን ወይ ንሰይድና ሑሴን፣ ነቢ ዓለይሂ ሰላቱ ወሰላም ክስዕሞም ምስ ረኣዩ፣ እቲ ካብ ኣዕራቢ፣ ካብ ሃገረሰብ ዝመጸ፣ ነቢ ስ ሰለም ንደቂ ጓሎም፣ ደቂ ሰይድና ዓሊ፣ ሓሰን ይኹን ወይ ሑሴን፣ ብጣዕሚ ይፈትዎም ነይሮም፣ ደቂ ጓሎም። ምስ ሰዓምዎ ሲ፣ እዚ ኣዕራቢ ተገሪሙ፣ ያ ረሱላላህ፣ ኣነ 12 ደቂ ኣለውኒ ወይ 11 ደቂ ኣለውኒ ሲ ስዒመዮም ኣይፈልጥን ኢልዎም። من لم يرحم لا يرحم። ነቢ ዓለይሂ ሰላቱ ወሰላም ራሕማ ዘይብሉ ረቢ ራሕማ ኣይህቦን ኢሎሞ። أو كما قال عليه الصلاة والسلام። ስለዚ እንታይ እዩ? ኣብ ገዛውትና፣ ምስ ኣሕዋትና፣ ቀንዲ እቲኦም ቀረባ፣ ምስ ሰበይትኻ፣ ምስ ኣቦኻ፣ ምስ ኣዴኻ፣ እዚ ናይ ግድን እዩ። ናይ ግድን እዩ። ምስኦም ጽቡቕ ክትኸውን፣ ዓላቓኻ ጽቡቕ ክኸውን፣ ኣብ ዘለዩኻ ክትበጽሐሎም፣ ክትዝይሮም፣ እንተ ደኣ ምሳኻ ኣለዉ ክትሕግዞም፣ እንተ ደኣ ሞይቶም ዱዓ ክትገብረሎም፣ እንተ ደኣ ሞይቶም ንኣዕሩኽቶም ኬድካ ዝያራ ክትገብረሎም፣ ከዛሊክ ምስ ሰበይትኻ ንዓኣ ጽቡቕ ጌርካ ክትቀርባ፣ ንደቅኻ ጽቡቕ ጌርካ ክትቀርቦም፣ ኣዕሩኽትኻ ናትኩም፣ ከምዚ ንሪኦ ዘለና፣ ያኒ፣ ኢዚ ጎይን ዝጽውዓካ ክትበጽሖ፣ ዝሓተተካ ነገር ንስኻ ትኽእሎ ተኾይኑ፣ ናቱ ሕቶ ክትምልሰሉ፣ ክትገብረሉ፣ ጽቡቕ ጌርካ ክትቀርቦ። እዚ ኣብ ህይወትና እንተ ጌርና፣ ሱብሓነላህ፣ ዝጸልኣና የለን ማለት እዩ። ሰላም ምብዛሕ፣ ሰላም ዓለይኩም ክትብል እንከለኻ፣ እዚ እንሻኣላህ ረቢ ክውፍቐና ከሎ፣ እዚ እቲ ዝበለጸ ናይ ነቢ ዓለይሂ ሰላቱ ወሰላም ጠባይ ዝነበረ፣ ንሕና ከኣ ክንኮኖ ዝግብኣና ማለት እዩ። ነዓም። فكان لا يعبس في وجهه ولا يغلظ عليه في مقاله። ሕማቕ፣ ያኒ፣ ተሪር ዘረባ ወይ ከኣ ግንጭርጭር ምባል፣ ሕማቕ ዝኾነ መልሓስ ኣይነበሮምን ነቢ ዓለይሂ ሰላቱ ወሰላም። ስለዚ እቲ መልሓስና ክንክቶ ክነብሎ የብለና ማለት እዩ። ولا يطوي عنه بشر፣ ያኒ ኣይጽወጉሎም ነይሮም፣ ንሰብ ኣይጽወጉ ነይሮም ነቢ ዓለይሂ ሰላቱ ወሰላም። ولا يمسك عليه فلتات لسان፣ ሕማቕ ዘረባ ከኣ ኣይወጾምን ነይሩ ነቢ ዓለይሂ ሰላቱ ወሰላም። لا يؤاخذه بما يصدر منه من جفوة، بل يحسن إليه غاية الإحسان። ገለ ሰብ ሓደ ሓደ ግዜ እንተ ደኣ ሕማቕ ገይርዎም ወይ ሕማቕ ተዛሪብዎም ኣይሕዝሉን እዮም ነይሮም ነቢ ዓለይሂ ሰላቱ ወሰላም። ከም ዝበልናዮ ሓዳግ እዮም ነይሮም። ስለዚ ሓደግቲ ንኹን፣ ኣላህ ስብሓነሁ ወተዓላ ክሓድገልና ምእንቲ። ነዓም። ويحتمله غاية الاحتمال صلى الله عليه وسلم። ያኒ ይጻወሩ ነይሮም ነቢ ዓለይሂ ሰላቱ ወሰላም። فتستحضر في معاملتك للناس بالأخلاق الفاضلة والإحسان إليهم أنك متأسي برسول الله صلى الله عليه وسلم። ስለዚ እዚ ክንገብር እንከለና ነቢ ዓለይሂ ሰላቱ ወሰላም ንዘክር። ኢዚ ጎይን ንኹን፣ ገጽና ኩሉ ግዜ ጸወግወግ ኣይንበል፣ ኣብ ገዛና ጽቡቕ ንኹን፣ ምስ ኣቦና ምስ ኣዴናን። እዚ ክንገብር እንከለና ምስ ኣዕሩኽትና፣ ኣብ ስራሕና፣ ኣብ ኣከያይዳና፣ ኣብ ሙዓመላትና፣ ኩሉ እዚ ንምንታይ ነቢ ዓለይሂ ሰላቱ ወሰላም እንዳዘከርና ህይወትና እንታይ ክንቅጽል ይግብኣና ኢሎም፣ ሼኽ መሓመድ ሳልሕ ኣልዑሰይሚን ረሒመሁላህ ካብቲ ወስያ ዝሃቡ ነቢ ዓለይሂ ሰላቱ ወሰላም ኣብቲ ጠባይና ከኣ ክንክተል ከም ዘለና። قال: ومتى التزمت بهذا فستكون حريصا غاية الحرص على العلم بالشريعة وأخلاقه። እዚ እንተ ደኣ ሕጂ ከመይ ጌርና ክንገብሮ ኢና? ከመይ ነይሩ ኣኽላቕ ነቢ ዓለይሂ ሰላቱ ወሰላም? እንተ ደኣ ደይንፈልጥ ከንካ ከመይ ጌርካ ትገብሮ? ነቢ ዓለይሂ ሰላቱ ወሰላም ከመይ ገይሮም ይሰግዱ ነይሮም? እንተ ደኣ ደይፈለጥካ ከመይ ጌርካ ክትሰግድ ትኽእል? ነቢ ዓለይሂ ሰላቱ ወሰላም ኣብ ገዝኦም ከመይ ሙዓመላ ይገብሩ ነይሮም ምስ ኣንስቶም? እንተ ደኣ ደይፈለጥካ ከመይ ጌርካ ኢኻ እሞ ሙዓመላ ትገብር? ስለዚ እንታይ ይመጽእ ድሕሪ እዚ? ፍልጠት መጽእ ማለት እዩ ያ ጀማዓ። ስለዚ እቲኦም ኩሉ ግዜ ፍልጠት ዘለዎም፣ إنما يخشى الله من عباده العلماء። እቲኦም ንረቢ ፈረህቲ ዝኾኑ ኩሉ ግዜ ፈረህቲ ረቢ መን እዮም? እቲኦም ዑለማ እዮም። ንምንታይ? ስለ ዝፈልጡ። ፈሊጦም ንረቢ ስብሓን ወተዓላ እቲ ፕራዮሪቲ ዝበሃል እቲ ደረጃት ኣለዎ። ካብ ዋጅብ፣ ካብ ሱናን ዋጅብን ፈሊኻ ምፍላጥ፣ ካብ ኣገዳስን ዝገደደ፣ ካብኡ ንላዕሊ ኣገዳስን ፈሊኻ ምፍላጥ፣ ካብ ሕማቕን ካብ ዝበኣሰን ፈሊኻ እቲ ኣየናይ እዩ أخف الضررين ጌርካ ምውሳድ። እዚ ኩሉ ክትፈልጦ እንተ ደኣ ደሊኻ ናበይ ክትመጽእ ኣለካ? ናብ ዕልሚ ክትመጽእ ኣለካ ማለት እዩ። ስለዚ ኣሕዋት ከምኡውን ኣሓት ዕልሚ ደሩሪ ማለት እዩ። ነቢ ዓለይሂ ሰላቱ ወሰላም ንፈቱ ኢና። እዚ ኣኽላቕ እዚ ናይ ነቢ ዓለይሂ ሰላቱ ወሰላም ንመሃር ኣለና። ከመይ ዓላቓና ምስ ረቢ ስብሓን ወተዓላ፣ ከመይ ዓላቓና ምስ ነቢ ዓለይሂ ሰላቱ ወሰላም፣ ከመይ እዩ ኣኽላቕና ምስ ደቂ ሰባት፣ እዚ ስቕ ኢልካ ዝመጽእ ኣይኮነን። ስለዚ ክንመሃር ኣለና። ስለዚ ኣሕዋት ከምኡውን ኣሓት ዘሕዝን ነገር እቲ ቁም ነገር ዘይብሉ፣ ወኻሰተን ኣነ ምንታይ ይዛረብ ኣለኹ ኣብ ሶሻል ሚድያ፣ እቲ ዝገርም ነገር፣ እቲ ዘሕዝን ነገር ናት ኣነ ኣብዚ ቋንቋ ንዛረቦ ዘለና ጥራሕ ዘይኮነሲ፣ እዚ ንሕና እሞ እንታይ ኮይንና ኢና? እቲኦም ዓበይቲ ዑለማእ ናቶም ቪድዮታት ክትርኢ እንከለኻሲ፣ ወላሂ እቲ ቪውሲ ናቶምሲ ውሑድ። ያኒ ናይ በዓል ሸኽ ኣልኣልባኒ ረሒመሁላህ፣ ናይ በዓል ሸኽ መሓመድ ሳልሕ ኣልዑሰይሚን ረሒመሁላህ፣ እዚኦም ያኒ እቲ ኑር፣ እቲ ዕልሚ ዘሕለፍዎ ነዚ ኡማ እዚሲ እዚ ኢልካ ዘይቁጸር እዩ። ግን እቲ ሰብ ዝሪኦ ውሑድ እዩ። ኢላ መን ረሒመላህ፣ ረቢ ዝሃቦ ጥራሕ። እቲ ካልእ ክትሪኦ እንከለኻ እቲ ናንሰንስ ዝኾነ፣ ቁም ነገር ዘይብሉ፣ ላ ዱንያ ላ ኣኼራ ዘይጠቕመካ ነገር፣ ፖለቲካ በል፣ ካልእ በል፣ እዚ ካልእ በል፣ በሽሓት፣ ብመላይን ተዘይኮነ በሽሓት፣ በሽሓት ኣብ ቁሩብ ሰዓታት፣ ኣብ ቁሩብ መዓልቲ በሽሓት ትሪኦ፣ እቲ ቪው ትሪኦ ማለት እዩ። ሱብሓነላህ። ስለዚ ቁሩብ ኣንቱም ኣሕዋት፣ ኣንቱም ኣሓት፣ ቁሩብ ግዜና ንሃብ፣ ንዕልሚ ግዜና ንሃብ። እንታይ ፈሊጠ? ኣገል ኣብ መዓልቲ ሲ ገለ ክንፈልጥ ንጽዓር፣ ገለ ክንፈልጥ ንጽዓር። ስለዚ ያዕኒ ተዓሉመን ወተዕሊመን ወተጥቢቀን። ዕልሚ እምበኣር ምምሃር መጀመርያ። ከይፍ ፋቅዱ ሸይ ላ ዩዕጢ፣ ባይ ዘ ወይ። እስኻ ከይተምሃርካ ከለኻ ሰብ ኣይትምህርን ኢኻ። ወሊዛሊክ ገሊኦም ጀማዓት ከምቲ ዝሓለፍናዮ ህይወትና፣ ከምቲ ስጋብ ሕጂ ያኒ ሓንቲ ዘይትፈልጥ ክትንሱ፣ ዕልሚ ዘይብልካ ክትንሱ፣ ከይድካ፣ ዳዕዋ ክንገብር ኢና፣ ኣብ መስጊድ ከይድካ፣ እሞ ንስኻ ሓንቲ ዘይትፈልጥ፣ ከመይ እዩ ቁርኣን ዝቕራእ ዘይትፈልጥ፣ ከመይ እዩ ሱነት ነቢ ዓለይሂ ሰላቱ ወሰላም ኢሎምኒ ወይ ሰሚዐዮ ብምባል። ስለዚ እዚ ኣይኮነን እቲ ዝድለይ። መጀመርያ ፍልጠት ንዓኻ ሸርዒ ዝኾነ፣ ትኽክል ዝኾነ፣ በሊጉ ዓኒ ወለው ኣያ ይብሉኻ። ነዓም፣ በሊጉ ዓኒ ወለው ኣያ፣ ግን ከመይ ጌርካ እቲ ሓዲስ ከመይ መጺኡ ኣሎ፣ ካብ ሓዲስ፣ ካብ ሰሒሑ፣ ካብ ደዒፉ ፈሊኻ ምፍላጥ፣ ፈህም ናይ ሰሓባ ከመይ ነይሩ፣ ኣንደርስታንዲንግ ኣብቲ ሓዲስ፣ ኣብቲ ቁርኣን ፈሊጥካ፣ ፈሊኻ ምፍላጥ። ሰለፉና ሳልሕ ከመይ እዮም ላ ኢላሃ ኢላላህ እንታይ ገይሮሞ፣ ሸሪሖሞ፣ ላ ማዕቡደ ብሓቂ ኢላላህ፣ ካልእ ካልእ ብምሉኡ ክትፈልጥ ይግብኣካ ማለት እዩ። እዋእ፣ ናይ ግድን ኣይኮነን ክትኸይድ፣ ናይ ግድን ኣይኮነን መስጊድ ሰለስተ መዓልቲ ክትወፅእ፣ ኣርብዓ መዓልቲ ክትወፅእ፣ ወትኤቨር፣ ስጋብ መጨረሻ ኣብ ኣርባዕተ ወርሒ ወይ ካልእ ካልእ፣ ናይ ግድን ኣይኮነን። ሓደ ሰብ ማሻኣላህ ኣብ መስጊዱ ጥቕኡ እንተሎ፣ ሸኽና እንተ ደኣ ኣለዎ፣ ከይዱ ኣብኡ ክጀልስ፣ እታ ሓፍቲ ከኣኒ ከምኡ ትዕልም ኣላ ሓፍቲ እንተ ደኣ ተባሂላ፣ ከይዳ ምስኣ እንታይ ክትጀልስ፣ ሃዳ መጥሉብ። እዚ እንተ ደኣ ዘይተኻእለ፣ ኣብዚ ግዜ ዘለናዮ ሰፋሕፋሕ ኢሉ ዘሎ ዘይተኻእለ እንተኾይኑኸ፣ እቲኦም ትኣምኖም ምንጭታት ካብ ዩቱብ ድዩ፣ ካብ ክትሰምዕ እንከለኻ፣ ሃዛ ወሳኢል እዩ። ካብቲ ሚንስ ናይ ዕልሚ ናይ ምፍላጥ እዩ። ስለዚ እቲ ኣሽሪጣ ናይ በዓል መሻይኽ እንድዩ፣ እዚ ኩሉ ኣብ መጽሓፍ ተቐይሩ፣ ያኒ ኣብ ትምህርቲ ቤታትን ኣብ ኮሌጅን ኣብ ዩኒቨርሲቲን ዝመሃር ዘሎ እንታይ እዩ ነይሩ? It was cassettes እዩ ነይሩ መብዛሕቱ። ናይ በዓል ሸኽ እብን ዑተይሚን ረሒመሁላህ ብጽሑፍ ዝጸሓፍዎ ብኢዶም ውሑድ ክቱብ እዩ። ኣማ መብዛሕቱ እንታይ እዩ? ሪከርድ ዝኾነ እዩ። ስለዚ እቲ ሪከርድስ ክትሰምዖ እንከለኻ፣ እዚ እንታይ እዩ? ከም በዓል ሸኽ ዓብድልዓዚዝ ቢን ባዝ፣ ከም ሸኽ መሓመድ ሳልሕ ኣልዑተይሚን፣ ሸኽ ኣልኣልባኒ ረሒመሁሙላህ፣ እዚኦም ኣብ ግዜና ማለት እየ ዝጠቅስ ዘለኹ። እቶም ቀዳሞት ዝነበሩ ከዓ ማሻኣላ ክቱብ ናቶም ዝገደፉልና ደዋዊን፣ ያኒ እቲ ሃብቲ ዝገደፍዎ፣ ነዚ እንታይ ብስነ ስርዓት ጌርካ ክትዕለሞ፣ ክትፈልጦ። ናይ ግድን ኣይኮነን ዓልም ክትኸውን ወይ ከዓ ናይ ግድን ኣይኮነን ብምሉኡ ክትፈልጥ። ላ፣ ኣገዳሲ ዝኾነ ነገራት መዓልታዊ። እስከ ኣብ መዓልቲ እዚ እንታይ ይሃልወና? ያኒ ክንኸስብ ክንክእል ኣለና። ስለዚ መጀመርያ ክንፈልጥ። መጀመርያ ንስኻ ከይፈለጥካ ንሰብ ኣይትነግርን ኢኻ። ንስኻ ሓራም ምዃና ከይፈለጥካ ንሰብ ሓራም እያ ኣይትብልን ኢኻ። ንስኻ መጀመርያ ትኽክል ዝኾነ ዕልሚ ክንወስድ ይግብኣና ማለት እዩ። ዳሕራይ ከነብጽሖ ንቐርቦም ሰባት እንተለዉ፣ ሰበይትኻ ክትምህራ፣ ደቅኻ ክትምህር፣ ኣዕሩኽትኻ ክትምህር፣ ኣዝማድካ ክትምህር፣ ክእለት ረቢ ተሂቡካ ከኣኒ ወጺኻ ክትዛረብ፣ ንኮሚኒቲኻ ክትሕግዝ፣ ከዛሊክ ከምኡ ከከም ክእለትካ፣ ከከም ክእለት ዘለዎ ሰብ ብኡ ክገብር። ወተጥቢቀን ኣሃም ሸይ ኣብ ህይወትካ ክትገብሮ፣ ዝፈለጥካዮ ክትገብር፣ እሱ እቲ ናይ ዕልሚ ፍሩት ማለት እዩ። እቲ ናይ ዕልሚ ፍሩት ማለት እዩ። والعلم بالشريعة من أفضل العلوم. قال النبي صلى الله عليه وسلم: من سلك طريقا يلتمس فيه علما سهل الله له به طريقا إلى الجنة. እቲ ዕልሚ እምበኣር እቲ ዝበለጸ ትምህርቲ ካብ ኩሉ። እወ፣ ከም ኣስላማይ ክንመሃር ኣለና፣ ደካትር ክንከውን ኣለና፣ ኢንጂነርስ ክህልዉና ኣለዎም፣ ሎየርስ፣ ያኒ ካልእ ካልእ መጃል ናይ ትምህርቲ ክንመሃርን ክንተርርን፣ ስትሮንግ ክንከውን፣ እዚ መጥሉብ እዩ። ግን ካብ ኩሉ ዝበለጸ እንታይ እዩ? ዕልሚ ሸሪዓ እዩ። ሓደ ሰብ ዲኑ ከይሓዘ፣ ዕልሚ ዘይብሉ ዶክተር ተኾነ ይጠፍእ እምበር ኣይምለስን። ስለዚ ሓደ ሰብ ዕልሚ ኣለዎ፣ ዲኑ ተሪር እዩ፣ ዳሕራይ ዶክተር ተኾነ ማሻኣላ ነብሱ ጠቒሙ ንኣሕዋቱን ንህዝቡን ንሃገሩን ይጠቅም ማለት እዩ። ስለዚ የቁሉ ነቢ፣ ስለዚ ነቢ ስ ሰለም እንታይ ኢሎም? መን ሰለከ፣ ሓደ ሰብ ዩቱብ ከፊቱ ዝተዓለመ፣ ካብ ገዝኡ ወፂኡ ንመስጊድ ከይዱ ዝተዓለመ፣ ንዕልሚ ኢሉ ዝወፀ፣ ንዕልሚ ኢሉ እዚኣ ዩቱቡ ዝኸፈተ፣ ካልእ ካልእ ኩቱብ ዝቐረአ፣ ብትኽክል ዝኾነ ሸኽና እንተለዎ ንሸኽንኡ፣ እቲ ኩሉ ግዜ እንብሎ ማለት እዩ። በዚ ዓይነት እዚ ዝኸደ ሰብ፣ ዕልሚ ዝጠለበ ሰብ፣ ባዕልኻ ዘይኮነሲ ጋይድ ዘለካ፣ እቲ ኣምኖ ሸኽና ክትመሃር፣ ተተጋጊኻ ዝመልሰካ። ያኒ እዚ ዕልሚ እዚ፣ ያኒ እቲ መጨረሻ ዝስራዕ እዩ ብዚ እዋን እዚ፣ ሱብሓነላህ። ያኒ እቲ ዕልሚ ቀሊል እዩ። በቃ ኮፍ ኢልካ ከለኻ እቲ ሓደ ፈትዋ ሙፍቲ ኸውን፣ እቲ ሓደ ከምዚ ኸውን። ያ ጀማዓ፣ ቁሩብ ክንፈርሕ ይግባኣና። እቲ ንብሎ ዘለና ካበይ ኢኻ ኣምጺኻዮ? መን እዩ በሃሊኡ? ኣገሊ ሸይ እከለ ከምዚ ኢሉ፣ ካብ ነብስና ነርሕቆ። ሸኽ እከለ ከምዚ ኢሎም። ጽቡቅ ጌርና እንተ ደኣ ሰሚዕና፣ ጽቡቅ ጌርና እንተ ደኣ ተረዲእና እቲ ጉዳይ ማለት እዩ። ስለዚ እቲ ዝበለጸ መንገዲ ዝመርሐ፣ መንገዲ ዝኸደ፣ ምኽንያታት ዝገበረ፣ ሚን ዝገበረ፣ ንዕልሚ ክፈልጥ ኢሉ እንታይ ኢሎም ነቢ ዓለይሂ ሰላቱ ወሰላም? ሰሀለ ላሁ ለሁ ብሂ ጠሪቀን ኢለል ጀና። ሓደ ሰብ መንገዲ ናይ ጀና የቕልለሉ ኣላህ ስብሓነሁ ወተዓላ። ንምንታይ ሲ እቲ ትዕለሞ ንምንታይ ድዩ? ከመይ ጌርና ጽቡቅ ጌርና ዒባዳ ክንገብር፣ ከመይ ጌርና ኣላህ ስብሓነሁ ወተዓላ ከምዚ ዝፈትዎ ነቢ ዓለይሂ ሰላቱ ወሰላም ዘርኣዮም ከምኡ ጌርና ክንገብር። ንምንታይ ናይ ነቢ ዓለይሂ ሰላቱ ወሰላም ህይወት ክንሰምዕ፣ ናይ ነቢ ዓለይሂ ሰላቱ ወሰላም ዒባዳ ከመይ ነይሩ፣ ናይ ነቢ ዓለይሂ ሰላቱ ወሰላም እምነት ከመይ ነይሩ፣ ዓቂዳ ከመይ፣ ናይ ሰለፍ ከመይ ነይሩ፣ ተውሒድ ናቶም ከመይ ነይሩ ኢልካ ክትሓትት፣ ኢልካ ክትዕለም፣ እዚ እንታይ ይገብረካ? እቲ መንገዲ የቕልለልካ ኣሎ ማለት እዩ። እቲ ቃያ፣ እቲ መጨረሻ ናይቲ ዕልሚ እንታይ እዩ? እቲ ዕላማና ኩሉ ኣላህ ስብሓነሁ ወተዓላ እንታይ ብራሕመቱ ናብቲ ጀና እንታይ ክገብረና? ከእትወና። ስለዚ እቲ ዕልሚ ምጥላብ ወቲ ዕልሚ ግዜኻ ምሃብ፣ ክትመሃር ግዜኻ ምሃብ ንጀና እንታይ ይገብረልካ? እቲ መንገዲ የቕልለልካ። ويقول النبي عليه الصلاة والسلام: من يريد الله به خيرا يفقهه في الدين. እዚ ሸኽ በንደር ነዚኣ ክታብ ተዕሊቕ ዝገብረ ዘሎ እንታይ ይብልሲ፣ እዚ ሸረፍ ናይ ዕልሚ፣ ክብረት ናይ ዕልሚ፣ ጥቕሚ ናይ ዕልሚ፣ እዚኣ ሓዲስ እዚኣ ጥራሕ ካልእ እንተዘይህሉ፣ ኣሎ እንድዩ ብዙሕ ጥቕሚ ናይ ዕልሚ ክንምሃር ከም ዘለና፣ ግን እዚኣ ጥራሕ እዚኣ እንተትወርድ ወይ ከዓ ነቢ ዓለይሂ ሰላቱ ሰላም ዝብልዋሲ ምኣኸለት ነይራ ኢሉ። ሓቁ እዩ ወላሂ። እንታይ ኢሎም ነቢ ዓለይሂ ሰላቱ ሰላም? من يريد الله به خيرا يفقهه في الدين። ረቢ ኸይር ምስ ደለየልካ ዕልሚ የፍትወካ። ያዕኒ ናብ ዕልሚ እንታይ ገብረካ? የጓይየካ። ክትኸይድ፣ ግዜኻ ከተጥፍእ፣ ፍቕሪ ይሕዘካ፣ ክትሓፍዝ ትጽዕር፣ ክትፈልጥ ትጽዕር፣ ክትሓትት ትጽዕር፣ ምስ ጥዑያት ሰባት ናቶም ክትሰምዕ ግዜኻ ትህብ፣ ኢላ ኣኽሪ። من يريد الله به خيرا። ስለዚ ኣላህ ስብሓነ ወተዓላ ኸይር ደሊልካ ኣሎ ማለት እዩ። ኣንጻር ናይዚ ሓዲስ ፋህም እንታይ እዩ? ሰብ ዕልሚ ዘይፈቱ፣ ዓቕሉ ዝጸቦ እንተ ደኣ ኮይኑ፣ ናይ ዲን ነገር እንተ ደኣ ተሰሚዑ፣ ግዜኡ ዘይህብ እንተ ደኣ ኮይኑ፣ እዚ ኸይር ኣይብሉን ማለት እዩ ያ ጀማዓ። ስለዚ እዚ ሓዲስ እዚ ይኣኽለና እቲ ጥቕሚ ናይ ዕልሚ። ስለዚ እቲ መጀመርያ ኢልና ዝጀመርናዮ ናይ ረቢ ስብሓነ ወተዓላ ሓቂ፣ ናይ ረቢ ስብሓነ ወተዓላ መሓባ፣ ናይ ረቢ ስብሓነ ወተዓላ ክብረት፣ ናይ ረቢ ስብሓነ ወተዓላ ዕብየት ክንፈልጥ እንተ ደኣ ደሊና ዕልሚ ክንመሃር ኣለና። ኣላህ ስብሓነ ወተዓላ ليس كمثله شيء وهو السميع البصير። እዚ ክንፈልጦ ይግብኣና። ተውሒድ ኣልኡሉህያ፣ ሩቡብያ፣ ኣስማእ ወሲፋት፣ እዚ ኩሉ እዚ ከይፈለጥካ ከመይ ጌርካ ኢኻ እሞ ንረቢ ስብሓነ ወተዓላ ትዓብዶ? ንረቢ ስብሓነ ወተዓላ ከመይ ጌርካ ኢኻ እሞ ትግዝኦ? ስለዚ እዚ ክንፈልጥ ናይ ግድን ይኾነና ማለት እዩ። ስለዚ ክንሰግድ ከለና፣ ጠሃራ ክንገብር እንከለና፣ ነጋዳይ ተኾይንካ ከመይ ጌርካ ንግድኻ፣ ዘካትካ ከመይ ጌርካ ተውፅእ፣ ስያም ከመይ ጌርካ ስያምካ፣ ሃከዛ። ያኒ እቲ ናይ ግድን ዝኾነና፣ ክንመሃርን ክንፈልጥን፣ እዚ ሓደ ካብቲ ናይ ጀና መንገዲ ዘቕልለልና ማለት እዩ። طلب العلم فريضة على كل مسلم ومسلمة። ነቢ ዓለይሂ ሰላቱ ወሰላም ከም ዝበልዎ ናይ ግድን እዩ ያ ጀማዓ፣ ናይ ግድን። ብሕልፊ እቲ ዴይሊ ቤዚስ ንገብሮ፣ እቲ ንሰግዶ፣ ነጋዳይ ተኾንካ ብዛዕባ ንግድኻ ክትመሃር፣ ሓጅ እንተ ደኣ ደሊኻ ብዛዕባ ሓጅካ ክትመሃር፣ ስያም እንተ ደኣ መጺኡ ብዛዕባ ኣሕካም ስያም ክትመሃር፣ ጓል ኣንስተይቲ እንተ ደኣ ኣኺላ ብዛዕባ ኣሕካም ናይ ኣዴታታ ከመይ ጌራ ትሰግድ፣ ከመይ ጌራ ትጸውም፣ ከመይ ጌራ ሙዓመላ ክትገብር፣ ናይ ግድን ይኾነና እዚ። ናይ ግድን። እንተ ደኣ ክትምርዓው ሸባብ ኣለኻ፣ ክትምርዓው እንተ ደኣ ደሊኻ፣ ከመይ ጌርካ ሓዳርካ ክትምስርት፣ ከመይ ጌርካ ሙዓመላኻ ምስ ሰበይትኻ፣ ከመይ ጌርካ ሙዓመላ ምስ ደቅኻ፣ ናይ ግድን ይኾነና። ስለዚ እዚ ኩሉ ክትመሃር ኣለካ ማለት እዩ። ስለዚ ግዜና እንታይ ንሃብ? ኢንሻኣላህ ኣብ ትምህርቲ ንሃብ። እዚ ሕጂ ኢንሻኣላህ ሸኽ እብን ዑሰይሚን ረሒመሁላህ ካብቲ ምኽሮም ትምህርቲ ክንመሃር ኣለና፣ እዚ ናይ ሸሪዓ ይብሉና ኣለዉ። ኢንሻኣላህ ኣላህ ስብሓነ ወተዓላ ይወፍቕና። أسأل الله سبحانه وتعالى أن يجعلنا ممن يستمعون القول فيتبعون أحسنه. وصل اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. ኢንሻኣላህ ኣብ ዝቕጽል ስጋዕ ንራኸብ። السلام عليكم ورحمة الله وبركاته.